እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ሰላም፣ ከመይ ትውዕሉ ዝኸበርኩም ሰማዕትና? ዕለታዊ ዜና ሒዘልኩም ቀሪበ ኣለኹ። ሰናይ ምክትታል። መንገዲ ኣየር ኢትዮጵያ ድሕሪ 20 ዓመታት ቀጥታዊ በረራ ናብ ኣስመራ ጀሚሩ። መንግስቲ ኣየር ኢትዮጵያ ናብ ኣስመራ ዘካየዶ ዝነበረ ቀጥታዊ በረራታት ን20 ዓመታት ኣቋሪጹ ድሕሪ ምጽናሕ ብረቡዕ 18 ሓምለ ዳግማይ ጀሚሩ። ኣብቲ ናይ ረቡዕ በረራ ቀዳማይ ሚኒስተር ኢትዮጵያ ነበር ኣቶ ሃይለማርያም ደሳለኝ ምስ በዓልቲ ቤቱን ዝርከብዎም ሰበ ስልጣን መንግስቲ ኢትዮጵያ ነበር፣ ወከልቲ ሃይማኖታት፣ ስነ ጥበባውያን ዝርከብዎም 400 ሰባት ናብ ኣስመራ ተጓዒዞም። ቦይንግ 787 ድሪምላይነር ብዝዓይነታ ገዛፍ ናይ መጓዓዝያ ነፋሪት ፈላሚ በረርኡ ናብ ኣስመራ ጀሚሩ ዘሎ መንገዲ ኣየር ኢትዮጵያ መዓልታዊ ስሩዕ ኣገልግሎት ክህብ ምዃኑ ይግለጽ። ብዘይካዚ እቲ መንገዲ ኣየር ኣብ መንገዲ ኣየር ኤርትራ 20 ሚእታዊት ብርኪ ክውንን መደብ ከም ዘሎ ይግለጽ። ምጅማር መንገዲ ኣየር ኢትዮጵያ ነቲ ናብን ካብን ኤርትራን ካልኦት ሃገራትን ንምጉዓዝ ኣብ መንገዲ ኣየር ግብጽን ቱርክን ጥራይ ተሓጺሩ ዝጸንሐ ህዝቢ ተወሳኺ ኣማራጺ ተፈጢሩሉ ኣሎ። ኤርትራ ክፍላተ ሰራዊት ኣብ ከቢድ ማእቶት ክጽመዳ ኣብ ምንቅስቓስ ከም ዘለዋ ተሓቢሩ። ክፍላተ ሰራዊት ኤርትራ ኣብ ከቢድ ማእቶት ክጽመዳ፣ ገሊአን ከኣ ናብ ፍሉይ ታዕሊም ክኣትዋ ይንቀሳቐሳ ምህላወን ምንጭታት ሬድዮ ኤረና ሓቢሮም። ከምዚ ዓይነት ናይ ሰራዊት ምንቅስቓስ ልሙድ እኳ እንተኾነ፣ እዚ ናይ ሕጂ ግና ብዛዕባ እዚ ምስ ቀዳማይ ሚኒስተር ኣብይ ኣሕመድ ተኸቲሙ ዝተባህለ ስምምዕ ሰላም፣ ህዝቢ ንሓድሕዱን ብወረ ወረ ክዝተየሉን ክካትዓሉን ብምጅማሩ፣ ንሰራዊት ካብ ከምዚኦም ዝኣመሰሉ ዕላላት ንምርሓቑ ዝተኣልመ እዩ ዝብል ግምታት ይወሃቦ። ህዝቢ ኤርትራ እቲ ምስ ኢትዮጵያ ተኸቲሙ ዝተባህለ ስምምዕ ሰላም ከም ዘሐጎሶ ይገልጽ እኳ እንተሎ፣ እቲ ብናይ ሓደ ሰብ ውሳነን ብተበተብን ዝተገብረ ስምምዕ ውሕስነቱን ጸኒሑ ክህልዎ ዝኽእል ሳዕቤናትን ኣሻቒልዎ ከም ዘሎ ካብ ዝተፈላለየ ኩርናዓት እታ ሃገር ዝውሕዙ ዘለዉ ሓበሬታታት የመልክቱ። ብህዝቢ ዝተመርጸን ብህዝቢ ዝውክልን ሃገራዊ ባይቶ ኣብ ዘይብላ ኤርትራ፣ መጻኢ ዕድላት ናይዚ ልዕሊ 4 ሚልዮን ህዝቢ ኣብ ውሳነ ሓደ ሰብ ጥራይ ዝወደቐ ምዃኑ ይፍለጥ። ኣብ ማይ ስርዋ ተኣሲሮም ዝጸንሑ ኣስታት 400 ኣመንቲ ጴንጠቆስጣል ተፈቲሖም። ኣብ ማይ ስርዋ ተኣሲሮም ዝጸንሑ ኣስታት 400 ኣመንቲ ጴንጠቆስጣል ኣብዚ ሳልስቲ እዚ ከም ዝተፈትሑ ምንጭታት ሬድዮ ኤረና ኣረጋጊጾም። ካብዚኦም ተፈቲሖም ዘለዉ ኣማኢት ሰባት፣ ገሊኦም ኣብ ምዕጢርን ካልእ ከባቢታትን ንሓያሎ ዓመታት ተኣሲሮም ዝጸንሑ ኮይኖም፣ ኣብዚ ቀረባ እዋን ናብ ማይ ስርዋ ዝተሰጋገሩ እዮም። ይኹን እምበር፣ ኣብ ፍሉይ ኣብያተ ማእሰርቲ ተታሒዞም ዝርከቡ መንፈሳውያን ኣቦታትን መራሕቲ ኣብያተ ክርስቲያንን ገና ከም ዘይተፈትሑ እቲ ዝበጽሓና ሓበሬታ ኣነጺሩ። ህዝቢ ምስ ምውጻእ እዞም ንዓመታት ዝተኣስሩ ኣመንቲ ምፍታሕ ብኻልእ ጉዳይ ናይ ዝተኣስሩ ኤርትራውያን እውን ይጽበ ኣሎ። እዚ ከምዚ ኢሉ እንከሎ፣ ብምኹብላልን ካልእ ጉዳያትን ኣብ ዓዲ ኣቤቶ ተታሒዞም ዝጸንሑ ኣባላት ሰራዊት እውን ይፋነዉ ምህላዎም እቲ ሓበሬታ ብተወሳኺ የመልክት። ብዘይካዚ፣ ኣብ ዓዲ ኣቤቶ ዝርከቡ ኮንትሮባንዳን ካልእ ጉዳያትን ዝተተሓሓዙ እሱራት፣ ዝተሃገረ ንብረቶምን ካልእን ብዝምልከት መሕተቲ ቅጥዒ ይመልኡ ምስ ምህላዎም፣ ንሳቶም እውን ኣብ ዝሓጸረ ግዜ ክፍትሑ እዮም ዝብል ትጽቢት ይግበር። ፕረዚደንት ግብጺ ዓብደል ፈታሕ ኣልሲሲ ናብ ሱዳን ከምርሕ እዩ። ፕረዚደንት ግብጺ ዓብደል ፈታሕ ኣልሲሲ ብዛዕባ እቲ ተጀሚሩ ዘሎ ዝርርብ ሰላም ክልቲኤን ሃገራት ብ19 ሓምለ ንምይይጥ ናብ ሱዳን ኣምሪሑ። እቲ ፕረዚደንት ኣብ ወርሒ መጋቢት ብዝተኻየደ ምርጫ ደጊሙ ካብ ዝዕወት፣ እዚ ናይ ሱዳን ፈላሚ ኣህጉራዊ መገሽኡ ክኸውን እዩ። ፕረዚደንት ግብጺ ናብ ካርቱም ናይ ክልተ መዓልታት ምብጻሕ ከካይድ ምዃኑ ዘረጋገጸ ኣምባሳደር ሱዳን ካብ ካይሮ ዓብደል ፈታሕ ማሕሙድ ዓብደል ዓለም፣ ምስ ፕረዚደንት ኣልበሽር ብምርኻብ ዛጊት ንዝተኻየደ ርክባትን ውጽኢቶምን ክግምግሞም እዩ። ብዘይካዚ እቶም መራሕቲ ነቶም ገና መዕለቢ ዘይተረኽበሎም ዶባዊ ምስሕሓብ ኣብ ዞባ ሓላይብን ኣጠቓቕማ ናይልን ክዝትዩ ምዃኖም ተፈሊጡ ኣሎ። በዚ ጉዳያት እዚ ንሓያሎ ዓመታት ክሰሓሓባ ዝጸንሓ ሱዳንን ግብጽን ኣብ መንጎ ስዑዲ ዓረብን ቀጠርን ብዝተፈጥረ ፖለቲካዊ ምክፍፋል ብዝበኣሰ ተተፋኒነን ጸኒሐን። ምስ ቀጠር ጸግዒ ከም ዝሓዘ ዝንገረሉ ፕረዚደንት ቱርኪ ጣይብ ኤርዶዋን ናብ ሱዳን ታሪኻዊ ዑደት ብምክያዱን ብምወላ ቀጠር ወደብ ስዋኪን ብምብርባሩ ኣብ ስምምዕ ብምብጽሑን ምትፍናን እዘን ሃገራት ኣብ ጥርዙ በጺሑ ሱዳን ኣብ ካይሮ ዝነበራ ኣምባሳደር ክሳብ ምስሓብ በጺሓ ነይራ። ይኹን እምበር ክልቲኤን ሃገራት ድሕሪ ዘካየድኦ ዘተ ዲፕሎማስያዊ ርክባተን ብምሕዳስ ነቲ ተሪፉ ዘሎ ጉዳያተን ብምይይጥን ክልተኣዊ ምርድዳእን ንምፍታሕ ኣብ መስርሕ ይርከባ። ኢትዮጵያ ኣብ መንጎ ብሄራት ኦሮሞን ሶማልን ጎነጽን ምትፍናንን ይጎሃሃር ምህላዉ ተገሊጹ። ኣብ ኢትዮጵያ ኣብ መንጎ ብሄራት ኦሮሞን ሶማልን ጎነጽን ምትፍናንን ይጓሃሃር ከም ዘሎ ምንጭታት ዜና ካብቲ ከባቢ ሓቢሮም። በቲ ግጭት ሓያሎ ሰባት ከም ዝተቐትሉን ከም ዝቖሰሉን ክግለጽ እንከሎ፣ ኣብ ጥሪትን ንብረትን እውን ከቢድ ጉድኣትን ዕንወትን ወሪዱ ኣሎ። እቲ ጸጸኒሑ ዝጓሃሃር ዘሎ ግጭትን ሰፊኑ ዘሎ ምትፍናንን ብቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ተወሲዱ ዘሎ ናይ ለውጢ ተበግሶታት ንህዝብታት ኣምሓራን ኦሮሞን ጥራይ ዘማእከለ እዩ ዝብል ስምዒታት ኣብ መላእ እቲ ሃገር ነጊሱሉ ኣብ ዘለወሉ እዋን እዩ። ሃገራዊ ግንባር ሓርነት ኦጋዴን ኣብቲ ካብ 12 ሓምለ ኣትሒዙ ዝተጓሃሃረ ግጭት ብረት ዝዓጠቑ ተወላዶ ኦሮሞ ብውሕዱ ን50 ኣባላት ብሄረ ሶማል ከም ዝቐተሉ ይወቅስ። መንግስቲ ኢትዮጵያ ይኹን ክልላዊ መንግስቲ ኦሮሞ ነቲ ግጭት ንምህድኡ ቅልጡፍ ስጉምቲ ከም ዘይወሰዱ እቲ ንናጽነት ኦጋዴን ዝቃለስ ኦብነግ ብተወሳኺ ነቒፎም። ብዝሒ ግዳያት ናይቲ ግጭት ብንጹር ኣካል ኣይተረጋገጸን። ቀዳማይ ሚኒስተር ኢትዮጵያ ንፕረዚደንት ኤርትራ ካብ ኣዲስ ኣበባ ድሕሪ ምፍናዉ ኣብ መዕርፎ ነፈርቲ ኮይኑ ኣብ ዝሃቦ መግለጺ፣ ነቲ ግጭት ንምርግግኡ ንሓይልታት ጸጥታን ፖሊስን ትእዛዝ ምሃቡ እንተዘይኮይኑ፣ ብዛዕባ ኣብ ሰብን ንብረትን ዝወረደ ጉድኣት ኣየነጸረን። ኣብ ኤርትራ ዝመደበሮም ዕጡቓት ኦሮሞን ኣምሓራን ነዚ ብቀዳማይ ሚኒስተር ኢትዮጵያ ተወሲዱ ዘሎ ናይ ሰላምን ዲሞክራስን ጻውዒት ብምድጋፍ፣ ወኪላቶም ናብ ኣዲስ ኣበባ ክኣትዉ እንከለዉ፣ ዕጡቓት ክልል ሶማል ግና ነቲ መስርሕ ገና ይከታተልዎ ከም ዘለዉ እዮም ዝገልጹ። ኣብ ዝተፈላለየ ሃገራት ዝነብሩ ኣስታት 300 ኣባላት ኦብነግ ኣብ ዝሓለፈ ቅንያት ኣብ ኣስመራ ኣኼባ ከም ዘካየዱ ይፍለጥ። ሊብያ ኣብ ኮንተይነር ተጸፍጺፎም ይሰጋገሩ ካብ ዝነበሩ ስደተኛታት ብውሕዱ ሽዱሽተ ቆልዑ ተዓብዒቦም ሞይቶም። ኣብ ሊብያ ምዕራባዊ ገማግም ባሕሪ እትርከብ ከተማ ዝዋራ ኣብ ኮንተይነር ተጸፍጺፎም ይሰጋገሩ ካብ ዝነበሩ ልዕሊ 100 ስደተኛታት ብውሕዱ ሸሞንተ ሰባት ተዓብዒቦም ከም ዝሞቱ ተገሊጹ። ናይታ ከተማ ሓለፍቲ ጸጥታ ብዝህብዎ ዘለዉ ሓበሬታ መሰረት፣ እቶም ካብቶም ብሰንኪ ሕጽረት ትንፋስ ኣብ ኮንተይነር ተዓጽዮም ዝሞቱ ሰባት፣ እቶም ሽዱሽተ ቆልዑ ክኾኑ እንከለዉ፣ እቶም ክልተ ከኣ ሓንቲ ጓልን ሓደ ወድን እዮም። እቶም ብህይወት ዝደሓኑ ኣስታት 100 ሰባት ኣብ ሆስፒታል ናይታ ከተማ ቀዳማይ ረድኤት ሕክምና ከም ዝተገብረሎም ንምንጭታት ጸጥታ ብምጥቃስ ኣሶሽየትድ ፕረስ ሓቢሩ። ዜግነት ናይቶም ዝሞቱ ይኹን ብህይወት ድሒኖም ዘለዉ ስደተኛታት ብዝርዝር ኣይተገልጸን። እዞም ኣብ ከተማ ዝዋራ ግዳያት ምዕብዓብ ኮይኖም ዘለዉ ስደተኛታት ንነዊሕ ሰዓታት ኣብቲ ኮንተይነር ዝተዓጽዉ ምዃኖም ተሓቢሩ። ኣብ ሊብያ ኣብ መዝራዕታት ተታሒዞም ካብ ዘለዉ ኣሽሓት ኤርትራውያን ዝርከብዎም ስደተኛታት ብጃልባ ንምፍናዎም ኣሕምልትን መግብን ንምምልላስ ተባሂሉ ብዝተሰርሐ መዝሓሊ ዘለዎ ኮንተይነራት ተጸፍጺፎም ናብ ገማግም ባሕሪ ከም ዝሰጋገሩ ይፍለጥ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት ዝመስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። ጋሻ ኣለኪ ኤርትራ። ንፉዕ ደማሪ፣ ክኢላ ቀማሪ፣ መዳሪ ጠባሪ፣ ሰባኺ ኣእማኒ። ግዳ ፈሪሐልኪ፣ ምጉዳልኪ ሒሉኪ፣ ምድማር ኣወናዊኑኪ፣ ባህጊ ሰላምኪ፣ ብሃውሪ ከይመርሓኪ። እንድዒ ትየሩ፣ ምስ ተናጢሮም ዝድመሩ፣ ኣድሚ ነይሮም ሓደ ኢና ዝብሉ። ምድምማርሲ ጣቋ ዶ ትረኽብሉ? እሞ ኸኣ ምስቲ ጥቓኺ፣ ኣብታ ዶብ፣ ኣብታ ቀረባኺ። እሱወ እቲ ተዛራቢ ቋንቋኺ፣ ንዕኡ እናቐነሱስ ብሓቂ ክድምሩኺ። እምበር ከቲ ኤሪተይ፣ ሪመይ ኢኺ ምሽ ትብሊ መሬተይ፣ ታሪኸይ እንዲኺ ትብሊ መስዋእተይ፣ መትከለይ እንዲኺ ትብሊ ኤርትራውነተይ፣ ነዚ ቀቲልኪ ምድማር የዋጽአኪ ዶ ዓደይ? ኤሩየ ማሙቑለይ እባ ኣይእተውኪ ቁሪ፣ ውሉዳትኪ ቀቢርኪ ኣይትመጣጠሪ። ምሳኺ ምሽ ኣለዉ መዓሙቕ ትሕቲ ምድሪ፣ ምስ ነብስኺ ተዓረቒ፣ ምስ ባዕልኺ ተደመሪ። እወ፣ እወ፣ ንሶም እቶም ዝሓለፉልኪ፣ ንስኺ ንኽትኮኒ ርሖም ዝሃቡኺ። ገለ ናብ ስደት፣ ገለ ናብ ማእሰርቲ፣ ከይደ ከይበልክዮም ሕውስ ክትብሊ እንቲ። ኣይፋልክን፣ ኣይፋልክን ርእስኺ ንኽትክእሊ፣ ስድራ ቤታት ኣይሰኣናን ድየን ንቕሊ። ጻንታ ምሽ ተሪፈን ዘይብለን ጠዋሪ። ንዕኦም ዘክርባ ኣይውዕሎን እየ በሊ። ኣጉዲሎም እኮዮም ኣቑሞምኺ፣ እንዳ ሓለፍዮም ኣትሪፎምኺ። ምብላሽ እናተባህለ ዝተኸፍለ ስእሊ፣ ኣይተጉድዕዮም እባ ዘክር ማሕላኺ። እንተ ንጋሻኺ ተቐበልዮ፣ ጠፊኡኪ ዶ እቲ ዘለኽዮ? ንሰላም ልዕሊኡ ትሃርፍዮ፣ ግን እመንዮ፣ ጠርጥርዮ። ምልስ ዶ ከብለኪ ንትማሊ ክትዝክሪ? ጁሰፔ ሳቤቶ መስቀል እምበር ኣይጸረን እኮ በትሪ። ፍሽኽ ንዝብለኪ ኣይትኽፈቲ በሪ። ኳሓሊ ዝመስል ብዙሕ ኣንቋሪ። ፈሊጥኪ ዶ ኸሪመይ? ኣብ ዶባት ዝተኻዕወ ደመይ፣ ኣብኡ ዝተኸፍለ መስዋእቲ ብጾተይ፣ ኣድላይ ነበረ ምባሎም በዓል ማንከይ። ኣየ ኸየይ፣ ተውሰኺትልኪ። ትም ኢለ እምበር መንከ ክነግረኪ፣ እቶም ሓቀኛታት መተዓልልትኺ፣ ሓቂ ንኸይጸውዩ ሓይርዎም ኣብ ከርስኺ። እንድዕሉ በጃኺ፣ ኩሉ ከም ገለ እዩ። ኣየውዕሎ እምበር ዝበሃል ብዙሕ እዩ። ነገር ምድማር ሰራውሩ ነዊሕ እዩ። ፈጣሪ ደኣ ይሓልውኪ፣ ወጽዓ ክርእዩ። ኤሬ፣ በሊ ጋሻኺ ተቐበሊ ፈገግ ኢልኪ፣ ከምቲ ዘልመዱኺ ደቂ ላምኪ። ብውሽጥኺ ንብዒ፣ ብደገኺ ሰሓቒ። ኣውደኽደኽ ደኣወ ሓባኢት ቁስላ እንዲኺ። ይብለክስ፣ ክልተ ስምዒት ኣብ ሓደ ህሞት። በቃ ፍሽኽ ምባል እናተሰሓካ ብሞት። ጽን ግን ኣይትግደፊ ጸጉርኺ ብድርሙሙ። ክፋልኪ ከይውሰድ ሰላም ተጎምጊሙ። ዓሳኺ ዘቒቖም ባሕርኺ ዝሃርፉ፣ ንዓኺ ተሳጊሮም ኣብ ደንደስኪ ከዕርፉ። ኣይትርስዕዮም እንትኾኒ ኩሎም ዝተሓልፉ፣ ዕርዑራት ተዘክሮታት ስምብራት ዝገደፉ። እወ፣ እወ፣ ታሪኽ ይድገም ከይህሉ፣ እቶም ዝሰዓርክዮም ተዃሉ፣ ፈተውቲ መሲሎም ከይቀላቐሉ፣ ሓደ ኢና ኢሎም ባንዴርኦም ከይተኽሉ። ግዳ፣ እንዳሳዕሳዕኪ ዝተብህልሉ፣ ጋሻኺ ከየግሸኪ፣ ጋሻ ተመሲሉ። ገባር ሃብተ ዓባስ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ትምክሕታዊ ምጽብባር ብሄራት ኣይንቕበልን። ቅድሚ ኩሉ ህዝብን ሃገርን ንምድሓን ንቃለስ።